ሃበሳ፣ ህበስተ፣ ሃባሱ ዝበሃል ኣሎ እንዲ ገሊኣቶም ከምዚ ናቶም ናይ በይኖም ገይሮም እዮም ዝቖጽርዎ። ኣነ ከኣ እቲ ሓበሻ ዝብል ስለ ዝምልከተኒ ናይ ሓበሻ ሩት ወርድስ እዩ፣ ምናልባት ክጠቕመኩም ይኽእል ኢለ እየ። ዘረባይ ናይ ሎሚ ጽብጢ የብሉን፣ ምኽንያቱ ሓደ ሱቕ ኢልካ ዘረባ እንድሕር ኮይኑ ብጽብጢ ጌርካ ትካትዓሉ ነገር ኣይኮነን። ጽብጢ፣ ጭብጢ ማለት እዩ። ስለዚ ድሕሪ ሕጂ እዞም ጭብጢ ትብሉ ሰባት ጨ ግደፍዋ፣ ጽብጢ በሉ፣ እሱ እዩ እቲ ቅኑዕ ኣዘራርባ በሃል ኣሎ። ዳሕራይ ከኣ እዞም ሓበሻስ ሃበሳ ኢና በሉ፣ ሃበሻ ጌጋ እዩ ገለ ዝብሉና ዘለዉ መን ከም ዝለኣኾም ከኣ ኣጸቢቕና ክንከስቶ ኢና። ዝኽሰት ጽብጢ የብለይን፣ ምኽንያቱ እዚ ጽብጢ ዘድልዮ ነገር ኣይኮነን። ሱቕ ኢልካ ዝመሰለካ እንድሕር ሃለውለው ትብል ኣለኻስ ብጽብጢ ገይሩ ዝካትዓካ ሰብ የሎን። ገሊኡ ነገራት ብጭብጢ ጌርካ፣ ብጽብጢ ጌርካ ትካትዓሉ ነገራት ኣሎ። ግን ናትካ ሓሳብን ናትካ ህውተታን ምስ ዝመጽኦ ጽብጢ ክትሓትት የብልካን። ሰናይ ምክትታል። ቋንቋ ግእዝ መኣምር ማለት መምህር ወይ ፈላጥ ከም ማለት እዩ። ሳይንቲስት እንታይ ይብልዎ፣ ሊንጉዊስት እንታይ ይብልዎ ኣይፈልጥን እየ፣ ግን መኣምር ንበሎ ደሓን ነው። ኩሉ ስለ እሱ እኳ መኣምር ንበሎ። ብትግራይ ስለ ዝሰምዕ ሰብ ክዛረብ ከሎ ስቕ ኢሉ ሃለውለው ቆለጥጥቆ ክዛረብ ከሎ ክስ ምልኣምር ትብል። ደሓን ግደፎ፣ ንዓቆ፣ ሸለል በሎ ከም ምባል እዩ። ምልኣምር፣ he doesn't know፣ እንታይ ኣፍለጦ ከም ማለት እዩ። ኢልኣምር፣ ምልኣምር መጽያትኒ። ዘይፈልጥስ እንታይ ኣፍለጦ ከም ማለት እዩ። ቅድሚ ነዊሕ ግዜ ኣብ ኩዌት ሓደ ኣምሓራ ይፈልጥ ነይረ። ሕጂ ብኡ ሞይቶም ተስካር ናይ ኣቦኡ ይገብር ነይሩ። ሕጂ እቲ ተስካር እዘን ምሽ ነይረን፣ እዘን ዓውደ ኣዋርሕ ጸሎት ገለ መለ ዘለወን ዓው ኢለ የንብባ ነይረ። እንዴ ግእዝ ታነባለህ ኢልኒ። ክቢ ኮይንና ጸሎት ክንገብር ይብል ኣሎ። ሕጂ ዶክተር ብዴር ንሱ ነይሩ ምሳይ። እዚ ወዲ ኣብታ ግዜ ጸሎት ምስ ኮነት እታ ናይ ግእዝ ተጻሕፈት ጸሎት ዘንብበሉ ሰብ ደልዩ። እንታይ ኣነ ዝሓሽኩ ኮይነ ተሰሚዐዮ መስለኒ፣ ንዓይ ሂቡስ ጸሎት ምርሓና፣ ጸሎት ክመርሕ ኢለ። ካብ ቀደመይ እኮ ከም ቀሺ ብዙሕ ነገራት መጽኣኒ ነይሩ እዩ። ኤኒወይ፣ እዛ መጽሓፍ ሒዘ ኩላቶም ርእሶም ኣድኒኖም ኣነ ኣንቢበ ጨሪስና። ሽዑ እታ ኣቡነ ዘበሰማያት ገይሮም ኣብ ጉዳይና ኣቲና። ሕጂ ዶክተር ኢልኒ፣ "ማሻኣላህ ሳልሕ፣ ቀሺ ኾንካ ሎሚ" ኢልኒ፣ ብዙሕ ስሒቕና። ስለዚ እቲ ግእዝሲ ኣይሕድሰንን እዩ። ዋላ እቲ ቃላቱ እንተዘይፈለጥክዎስ፣ እቲ መንፈስ ናቱ ይርድኣኒ እዩ። ሕጅስ ናይ መኣምር ቦኽረ እቲ ግእዝ ክመሃረሉ ኢለ ተስፋ ገይረ ዝተኸታተልክዎ ቻነል እንተሪእኽዎ፣ ካልእ ዘረባታት ክመጽእ ጀሚሩ። ድሓር ኢለ እሞ ሶሲዮሎጂ፣ ኣብ ኣንትሮፖሎጂ፣ ኣብ ከምኡታት እዩ ዝኣቱ ዘሎ ገለ ኢለ። እቲ ናይ ቋንቋ ተስፋይ ዝነበረ ወፂኡ፣ እዚ ናይ ሄሮግላፊክስ ታሪኽ፣ እዚ ናይ ቅዲ ናይ ፈርዖናት ዝነበረ ቃል ኪመት እዩ ዝብሎ። ምስኦም ኣሲሩና፣ ሕጂ ገሊኣቶም እንተለዉ ከዓኒ ምናልባት ክመት ዝበሃል ሓንቲ ክንገብራ ኢና ኢሎም ከዓኒ ሕጂ ሓሳባት ክመፅኦም ይኽእል እዩ። ከምዚ ኣግኣዝያን ገለመለ ምሽ ይብሉ ኣለዉ፣ ከምኡ ከዓኒ ኣለዎም። እሱ ድሓን እዩ። ስለዚ ብኡ ተመሊሶም ከዓኒ ምናልባት ኪመት ክብሉ ይኽእሉ እዮም። በብቑሩብ ግን እዚ መኣምር ቦኽረ እንታይ ታሕቲ እንዳወረደ ከይዱ። እሞ ከዓኒ ሕጂ ፕሬጁዲስ፣ ቢጎትሪ ኣብ ከምኡታት ኣትዩ። ገሪሙኒ፣ ምኽንያቱ ከምኡ ዓይነት ኣይተጸበኹን። ሃይማኖተኛ ይመስል፣ ቁሩዕ ሰብ ይመስል። ደሓን ምናልባት ናይ ኣወዳድቓ ዘረባ ተጋግዩ ይኸውን፣ ወይ ካብቲ ዓዲ ብዙሕ ርሒቑ ይኸውን፣ ወይ ድማ ኣብ ገዳማት ጥራሕ ስለ ዝነበረስ ካልእ ሰብ ኣይፈልጥን ይኸውን ገለ ኢለ። ግን ዳሕራይ ሜዳ ከይደ ነይረ፣ ገለ መለ ክብል ጀመርኩ። እንታይ ደኣ ረኺብዎ ሰብኣይ ኢለ ቁሩብ ዲስኣፖይንትድ ኮይነ ሓቂ ሓይሽ። እቲ ንመኣምር ቦኽረን ንኻልኦትን ክብሎም ዝደሊ እንታይ መስለኩም? Hass ist nicht gut, aber Frieden ist edel። መኣምር ብትግራይት ምልኣምር ኢልካ ኢኻ ትሓልፎ፣ ግን ኣነ ምልኣምር ኢለ ክሓልፎ ኣይደለኹን። እንታይ ኣፍለጦ ኢለስ ክሓልፍ ኣይደለኹን። ብኡ እየ ከዓኒ ሕጂ ስፖርት ኮይኑ ከምቲ ሰብ ዘጋድዕ ዝጸርፍ ዘሎ ዶ ከነርእየኩም ኢና ዶ ጽብጢ ከነምጽኣልኩም ኢና ዶ ትገብርዎ ዘለኹም ገለመለ መዓት ታህዲዳት እንዲ ነይሩ። ሕጂስ ከምቲ ናቱ ኣይከውንን እዩ። ኣነ ካልእ ፈጺመ ኣይልክምን እየ። ኣዝማዱ፣ ቤተሰቡ፣ ገለመለ ኣይምልከተንን እዩ። ስለዚ ኣብኡ ኣይከይድን እዩ። ከምቲ እሱ ኣብ ጌጋ ዝወዓሎ ብግሩፕ ብኣልማማ ጌርካ ንኩሉ ሰብ ክትጸርፍ ብጣዕሚ ገሪሙኒ። ካልእ ገይሩ ካልእ ጭብጣታት ገይሩ ክካታዕ ምኽኣለ ነይሩ። ግን ጭብጢ፣ ጽብጢ እንተዘይብሉ እንታይ ክገብር? ኣብ ከምኡታት እዩ ዝወድቕ። ዘሕምቆ ኣለኒ በትሪ ሃቡኒ ከምኡ እንድዩ ልሙድ እዩ። መብዛሕትኡ ግዜ ኣነ እንታይ እየ ዝብል ነይረ፣ ከምዚታት ነገር ክርከብ ከሎ ሳንቲም ሰባት ደይትገድፍዎ፣ እንታይ እዩ ኣሐዲስኩም? ሃለው ይበሉ ግደፍዎም፣ ንምንታይ ኢኹም ከም ኣብ ሄድላይን ተምጽዎም ገለመለ ኢለ ይወቅስ ነይረ። ግን እንተሪኢኽዎ እቲ ሱቕ ኣይሕግዝን ዘሎ። እቲ ክሕግዝ ዝግብኦ ሓይልታት ከዓኒ በቃ ኣብዛ ክልተ ላይን ሰለስተ ላይን ጽሒፉ በቃ እዚኣ ግቡእ ገይረ እየ ዝብል ዓይነት ስለ ዝኾነ ዓሚቕና ክንኣትዎ ኣለና ስለ ዝበልኩ፣ ጭብጥታት ዘለዎ ጭብጥታት የምፅእ ጥራሕ ክብል ዝኽእል። ብዝኾነ ናይ ኤርትራ ብዝምልከት ነገር እቶም ኩሎም ፅልኢ ናይ ኣውራጃታት ወይ ፅልኢ ናይ ሃይማኖታት ወይ ፅልኢ ናይ ገለ ቦታታት ወይ ገለ ናይ ግሩፕስ ገለ ፅልኢ ዘለኩም ሰባት bring it on፣ ኣምፅዎ። ምክንያቱ ክሳብ እዚ ሕጂ ዝሪኦ ዘለኹ ኩሉ ብፅልኢ ዝተደረኸ እንተዘይኮይኑ ጭብጢ ዘለዎ ነገር የሎን። ጥራሕ ሓደ ነገር ትፀልኦ እሞ ድላይካ ትዛረብ፣ መን ከይቆፃፀረካ፣ መን ትጋገ ኣለኻ ከይብለካ። ከምዚ ሕጂ ዝረእይዎ ንኣብነት ከም ድላይካ እንድዩ እንታይ ይብል ኣሎስ ንሳልሕ ሃሪሙ ኣብ ቪድዮ ዝጥቅዓልና ሰብሲ 1000 ዶላር ዌስተርን ዩኒየን ገይረ ክሰደልኩም እየ ይብል ኣሎ። ክሳብ ክንዲ ምንታይ እቲ ስድነት በፂሑ ከም ዘሎ፣ ክሳብ ክንዲ ምንታይ ደመኛታት ምዃኖም እዞም ከምዚ ስድታት ሕጊ ዘሎ ይመስሎን እዩ። ከምቲ ዓዲ ወረበላ ገይሮሞ ዘለዉ ኤርትራ ከምኡ ኮይኑ ስለ ዝስምዖም እዩ። ሕጂ እዚ ሓደ ባህርያት ናይቶም ኤክስትሪሚስትስ ታህዲድን ፈኸራን ድንቁርናን ጥራሕ ሒዞም እንተዘይኮይኖም ፈፂሞም ጭብጢ ሒዞም ኣይመፁን እዮም። እቲ ዘለዎም ዘረባ ብትሕትናን ብክብረትን ክካትዕሉ ክእለት የብሎምን፣ ዓቕሚ የብሎምን። ብዘይካ ፀርፍን ውርደትን ሱቕ ኢልካ ናይ ሹቕ ናይ እንዳስዋ ዘረባ እንተዘይኮይኑ ቁም ነገር ዘለዎ ዘረባ ኣይወፆም። ናይ መኣምር ቦኽሬ ወረጃ እዩ። ምስኣቶም ፈፂመ ኣበደን ዕብ ምስኣቶም ኣወዳድሮን እየ ዘለኹ። 21 ዓመት ተማሂሩ ይመስለኒ። ስለዚ ክፃወሮ ይኽእል እየ ኢለ ስለ ዝሓስቦ እየ። ቅድሚ 133 ዓመት ገብር ሓደ ወዲ ፖላንድ ሰብኣይ ደቂ ሰብ ክረዳድኡ ይሽግሮም ኣለዎ። ስለዚ ንኩሉ ከተራኽብ ትኽእል ቋንቋ ክህሉ ኣለዎ፣ ኩሉ ዓለም ዝራኸበላ ከም ናቱ ገይሩ ዝራኸበላ ኢሉ ሓደ ሓድሽ ቋንቋ ፈጢሩ። እቲ ቋንቋ ኤስፔራንቶ ይበሃል። እዚ ኤስፔራንቶ ሕጂ ሓንቲ ክፍሊ ኣላ ኣብ መንጎ ጀርመንን ኣብ ቤልጅየምን እያ መስለኒ፣ ራስ ገዝ ዓይነት ኣላ። ኣብኡ ጥራሕ ብዙሕ ተዘውቲራ። እሱ እቲ ፖላንዳዊ ከማን ካብኡ እዩ ነይሩ መስለኒ። ኣብዚ ግዜ እዚ ኤስፔራንቶ ዝዛረቡ ዳርጋ 2 ሚልዮን ዝኾኑ ሰባት ኣለዉ። ጉባኤታት ገብሩ፣ ግን ክሳብ ሕጂ 133 ዓመት ገይሩ ክሳብ ክንድዚ ዓቢ ኢምፓክት ኣይገበረን። ሂትለር ንኤስፔራንቶ ከምዚ ናይ ጸላእቲ ቋንቋ ገይሩ ወሲድዎ ነይሩ። ምክንያቱ እቶም ጁው፣ እቲ ወዲ ፖላንድ ዝበልኩም ጁው ስለ ዝነበረ፣ ብምስጢር ኮንስፒራሲ ክሰርሕሉ ዝደልዩ፣ ብምስጢር ክራኸብሉ ዝደልዩ፣ ብምስጢር ዓለም ከመይ ገይሮም ከም ዝገዝኡ ክዘራረብሉ ዝኽእሉ ንዑ እዮም ዘማዕብልዎ ዘለዉ ኢሉ ኣብ መደረታቱ ይዛረበሉ ስለ ዝነበረ ናይዚ ጽልኢ ሄት ሞንገሪንግ ግዳያት ኮይኖም እዮም። እቲ ዘለና ቋንቋ ከም ቅርሲ ከነማዕብሎ ጽቡቕ እዩ፣ ግን ከም ፖለቲካል ቱል ሒዝካ ትሕዝቶ ዘይብሉ እዚ ሱቕ ኢልካ ንሰብ መህውተቲ እዩ። ከምዚ ስምዒት ኤትኒክ ሱፔሪዮሪቲ ወይ ገለመለ ክስምዖ ከም ዝኽእል ጌርካ ከተቕርቦ ከለኻ ቋንቋ ጽቡቕ ኣይኮነን። ምክንያቱ ሎሚ ዋላ እቲ ላቲን ዝበሃል ክርስትና እውን ኣብኡ ዝተጸግዐ እዩ ነይሩ ድሕሪ ናይ ግሪክ። ሕጂ ግሪክ ኢሉ ዝዛረብ ስመን ኣሎ። ግሪክ ክሳብ ክንዚ ኣይኮነን። ኣባና እውን ኣብ ምድሪ ሓበሻ ብዙሕ ተዘርጊሑ ነይሩ እዩ፣ ብዙሕ ተዘውቲሩ ነይሩ እዩ። ሕጂ ግን ኣሰር እውን የለን፣ ብጀካ ኣስማት ጥራሕ ኢና ረኺብና። ሕጂ ቃልብ ዝነበረ ካሌብ ኮይኑ፣ እዚ ኩሉ ኣስማት ናይ ንጉሳት ናይዞም ሰሎሞን እዩ ክንድሕር ሪኢኹሞ ብግሪክ ዝጸሓፍ ስለ ዝነበረ ካብቲ ሰሜቲክ ቋንቋኡ ተለዊጡ እዩ። ሶሪ መኣምር፣ ኬመታውያን ኢኻ ትብሎ እስኻ፣ ኣነ ስቲል ሴሜቲክ እየ ዝብሎ። ሕጂ ብኡ ክረአ ከሎ ብዙሕ ዝተለወጠ ኣሎ። ስለዚ ግሪክ የለን። ላቲን እውን ዳርጋ ናይ መጽናዕቲ ኣብ ሚዝየም ኣብ ገለ ኮይኑ ተዘይኮነ ወይ ኣብ ቫቲካን ቁሩብ ይጥቀምሉ እምበር ብዙሕ ዝጥቀመሉ ሰብ የለን። ግእዝ እውን ከምኡ። ግእዝ ሕጂ ኣብቲ ሊቱርጂ እዩ። ሊቱርጂ ከዓኒ እቲ ተዋህዶ ቤተክርስትያናት ኣሎ፣ ግን ጸቕጢ ኣሎ ካብቲ ህዝቢ ከዓኒ ብኣምሓርኛ ይኹነልና፣ ብትግርኛ ይኹነልና፣ ብኦሮሞ ይኹነልና ዝብል ከዓ እዚ ነውፅታት ትርእይዎ ኣለኹም። ሎሚ እንታይ እዩ ዝደሊ ሰብ? እታ ዘላቶ ቋንቋስ ብኣኣ ገይረ ክመሃር እንተኽኢለ እዩ ዝብል ኩሉ ሰብ። ሕጂስ እቲ ግእዝ ናይ መጻኢ ግዜ ቋንቋ ኣይኮነን፣ ታሪኽ እዩ፣ ቅርስና እዩ፣ ክንዕቅቦ ኣለና። ልክዕ ከምዚ ላቲን ዝዕቀብ ዘሎ ከምኡ ክንዕቅቦ ንኽእል ኢና። ግን ንዕኡ ዘለኩም ቋንቋታት ገዲፍኩም ኣብ ግእዝ ተመለሱ። ክሳብ ክንዲ ምንታይ ዕዉት ክኸውን ከም ዝኽእል፣ እንታይ ሪሶርስስ ሒዝና ኢና ከምኡ ክንገብር ንኽእል፣ ኣበየናይ ዓለም ኢና ኸ ክንነብር? ከምኡ ከድና ንበይንና ሓደ ናይ በይንና ቦታ ዲና ካብ ሰብ ተነጺልና ዲና ክንነብር ወላ ምስ ዓለም ኢና ክንዋሳእ? እዚ ኣስፊሕካ ክሕሰበሉ ዘለዎ ነገር እምበር ብጸቢብ ኣረኣእያ ክረአ ዘለዎ ነገር ኣይኮነን። ሕጂ ንሳቶም ልክዕ ከምዚ ናይ እዞም ሕመርይን ዝዛረብዎ እታ ዓ ኣ ትልወጥ፣ ዐ ኣየድምፅዎን እዮም፣ ኣ እዮም ዘድምፅዎ። ልክዕ ከምዚ ናይ ኣምሓርኛ ሕጂ ዓሳ እንድሕር ኢልካ ሓደ ኣምሓርኛ ዝዛረብ ሰብ ኣሳ እዩ ዝብለካ፣ እታ ዓ ኣይረክብን እዩ። እቲ ጀ ገ ዝልወጥ ከዓኒ መኣምር ሓንቲ ንእሽተይ መእረምታ፣ እቲ ጀ ኣብ ዓረብ ኣብ በዓል ስዑድያ ዝብልዎ ጀ ኣብ መስሪ ገ ይብልዎ ኢልካ ነርካ። እዚኣ ቁሩብ መእረምታ ትኾነካ። እዛ ጀ ናይ ምስሪ ሕጂ ኮይና ዘላ መሰረታ ናይ የመን እያ። الجيم اليمنية፣ የመናዊት ጂም እዮም ዝብሉ፣ ገ ክደልዩ ከለዉ። መብዛሕትኡ የመን፣ ኣብ ደቡብ የመን ዘሎ ሰብ ክዛረብ ከሎ እታ ጀ ገ እዩ ዘድምጻ። ንሕና እውን ከምኡ እታ ጀ ገ ኢና ነድምጻ። ሕጂ ግእዝ ክንብል ከለና ጅእዝ ኣይንብልን። ጀመል ዝበሃል ከኣ እታ ጀ ለዊጥና ገመል ንብሎ። ናይ ምስሪ ዓረብ መብዛሕትኡ ሰረቶም ክጽብጽቡ ከለዉ ኣብ የመን እዮም ዝኸዱ፣ መብዛሕትኦም፣ ብዙሓት ካብኣቶም ማለት እዩ። ሕጂ እስከ ከም ዝመስለና ጌርና ታሪኽ፣ መንኮርኮር ታሪኽ ንድሕሪት ኣይምለስን እዩ ይበሃል ነይሩ ኣብቲ ግዜ ሰውራ። መንኮርኮር ታሪኽ ድሕሪት ኣይምለስን እዩ። ኣነ ግእዝ ደስ ስለ ዝበለኒ፣ እዚ ኩሉ ካልእ ቋንቋታት ኣጥፍኦሞ፣ ኣብታ ግእዝ ተመለሱ፣ ማሕበር ደቂ ኣንስትዮ ትበላ፣ ማሕበር ብእስትዮ በላ፣ ኣይደን ሞስ እንታይ ቁጽር። ሕጂ እቲ ማሕበር ደቂ ኣንስትዮስ፣ ኦ፣ እዚ መምህር ከምዚ ኢሉና እሞ ማሕበር ብእስትዮ ንበሎ። ኣብቲ ባህልና ከኣ ኣብ ትግርኛ ኣንስቲ ደቂ ኣንስቲ ጸርፊ ኣይኮነን። ሎሚ ትግርኛ ዝበሃል ቋንቋ ኣሎ፣ ትግራይ ዝበሃል ቋንቋ ኣሎ፣ ኣምሓርኛ ዝበሃል ኣሎ፣ ግእዝ ከኣ ኣሎ። ኣብ ውሱን ኣብ ቤተ ክርስቲያናት ጥራሕ ንጥቀመሉ። ካልእ ቋንቋታት እውን ኣሎ፣ ነናቱ መጻጽኣ ኣለዎ። ንዕኡ ገቲእና ወይ ንዓ ንድሕሪት ተመለስ ሪትለስ ክንብሎ ኣይንኽእልን ኢና። ከም ዘለዎ ኢና ክንወስዶ ዘለና። እንተ ኽኢልና ከም ቅርሲ ከይጠፍእ ንዑ ኢና ክንከናኸን ዘለና እምበር፣ ኖ፣ እዚ ልግስዎ ንዑ ብኣሲድ ዶ ገለመለ በሉ፣ ብሃበሳ ጽብጢ ገለመለ ከምኡ በሉ ኢልካ ዘረባ እዚ ቁሩብ ብምንየትካን ንኻልእ ዕላማታት ተባሂሉ ዝዝርጋሕ ዘሎ ዘረባ እዩ። ምኽንያቱ ሓደ ካብቲ ናሽናሊዝም ክወግእ ዝኽእል ማይን ካምፕፍ፣ ከምዚ ናይ ጀርመን ዝገብሮ ዝነበረ፣ ከምኡ ጌርካ ነቲ ሰብ ብቋንቁኡ፣ ብባህሉ፣ ብገለ መጺእካ፣ እቲ ሶፍት ስፖትስ ከምዚ ጌርካ ናይ ምጥውዋቕ ስራሕ እዩ። ስለዚስ ቋንቋ ኣብ ከምዚ ፖለቲካ እንተዘይጠቀምናሉ ይሓይሽ መስለኒ። ኢንተሌክቹዋሊ ክንርእዮ ኣለና፣ ብወድዓዊ ኣረኣእያ ክንርእዮ ኣለና ይብል ኣነ። ስለዚ እዚ መኣምር ብኹሬ ዝብሎ ዘሎ ብጣዕሚ ኮንሰርቫቲቭ ኣረኣእያ። ከምዛ ቅድሚ ሕጂ ገይሮም ድዮም ኣግኣዝያን ጅን ዕፍሪት ገለመለ ኢሎም ሓፍ ሓፍ ኣቢሎምልና። ሕጂ ከኣኒ እንሀልካ ከኣኒ እዚ ኣይዋፅእን እዩ። እዚ ዘረባ ኣይኮነን። እዚ ፋሕብትን ዘምፅእ እዩ። ቢጎትሪ እዩ። ሂፖክረሲ እዩ። ሃገር ፋሕ ፋሕ ዘብል እዩ። ቀሊል ነገር ኣይኮነን። ስለዚ ብሓዊ ዘይምፅዋት፣ እዚ ከምዚታት ቁሩብ ልቦና እንተገበርና ሓይሽ። እዚ ብኣልማማ ሰብ ምፅራፍ ነውሪ እዩ። ቅቡል ክኸውን የብሉን። ግን ስቕ ኢልና እንዳሰማዕና እንዳጣቃዕና፣ እዚ ከምኡታት ዓይነት ክዕንብብ ክኢሉ ኣሎ። መምህር ብኹሬ ነዚ ነገር እዚ ኣንጻሩ ክትቃለስ ነይሩካ እምበር ነዚ ነገር እዚ ከተወዓውዖ ኣይተጸበኹኻን። ብፍላጥ ትገብሮ እንተለኻ ግን enttäuschend. Sie haben viele Jahre in Deutschland gelebt, aber nur Mein Kampf gelernt. Enttäuschend. ከምቲ ባህልና ዝበሃል ኣብ ልዕሊ ዘለካስ እንተዝውስኹኻ እንዲ ዝበሃል ከምዚ ምኽሪ፣ ማዕዳ ወይ ሓልዮት ናይ ካልእ ሰብ ወይ ድማ ሓበሬታ ንምሃብ። ኣነ እታ ሓንቲ ክላበወካ ዝደሊ እዚ መገዲ እዚ ሕማቕ መገዲ ኢኻ ትኸይድ ዘለኻ። እንተስ እቲ ካልእ ጉዳያት ትዛረበሉ ዘለኻ ብጣዕሚ ጁሲ እዩ። ንኸወዓውዕ ወይ ገለ ላህመት ዘለዎ ዘረባታት እዩ። መልስታት ክበካ ምደለኹ፣ ግን ኣብዚ ከምዚ ኣይኮነን። ምናልባት ኣብ ሓደ ስኮላርሊ ክቢ ኣብ ናይ ረጊእካን ረሲንካን ቢጎትሪ ዘይብሉ፣ ሂፖክራሲ ዘይብሉ፣ ጽልኢ ዘይብሉ፣ እዚ ናዕቢ ዘይብሉ ነገር ኮፍ ኢልካ እንዳተረዳዳእካ ክንበጽሖ ንኽእል ብዙሕ ነገራት ኣሎ። ስለዚ ኣብኡ ገጽካ እንተኸድካ ሓይሽ ኣብ ክንዲ እዚ ትገብሮ ዘለኻ ነገር ምበልኩ። ስለዚ መጨረሻ ተደፈርካ እንተመሲልካ መኣምር ብኹሬ፣ ንስኻ ዝደፈርካዮ ብዙሕ እዩ። እዚ ኣብ በርሚል ንጣብ ማይ ኣይትኸውንን እያ፣ እዚ ኣነ ዝምልሰልካ ኣለኹ ካብቲ ኩሉ ትብሎ ዘለኻ። ስለዚ ደሓን ሚዛን ዘለዎ ጌርካ ውሰዳ፣ ናይ ጽልኢ ወይ ናይ ኣንጻሩ እሱ ከምዚ ኢሉ ኣነ ኸኣ ከምዚ ክብሎ ብኸምኡ መንፈስ ተዛሪበ ኣይፈልጥን እየ። እንታይ ደኣ እቲ ጌጋ ዝርእዮ ዘሎ ክእረም ዝብሎ ንዑ እየ ዝምልስ። ናይ ቤተ ክርስቲያን ናይ ገለመለ ናይ መስጊድ ናይ ገለ እዚ ኩሉ ግዜ ፕሬጁዲስ ከም ዘለዎ ይርድኣኒ እዩ። ጸግዕነት ኣለዎ። ሰበኽቲ ሃይማኖት እስላም ኮይኑ ክርስቲያን ኮይኑ ዝበሃል ዘሎ ኩሉ ስለ ንፈልጦ ደሓን ብዙሕ ኣብኡ ኣይምኸሰስኩኻን ነይረ። ግን እቲ ካልእ ከምዚ ስኮላርሊ ጌርካ ከተቕርቦ ትደሊ እቲ ሬፈረንስ ናትካ ወይ እቲ ፍልጠት ናትካ ካብ ኦሪየንታሊስትስ እዩ። እንታይ ዕላማ ከም ዘለዎ ከዓ ኩላትና ንፈልጦ ኢና። It's all missionary ስራሓት እዩ ነይሩ። ኣብ ፖለቲካ ገይሮም ከከም ግዜኡ ኮንቴክስት ናይቲ ግዜ ተሪእና ከምኡ እዩ ነይሩ። ናይ ሮማን ይኹን እዚ ናይ እስላም ምስፍሕፋሕ ይኹን እዚ ናይ ክሩሴደርስ ምስፍሕፋሕ ይኹን ኩሉ እንድሕር ርኢናዮ ብሃይማኖት ተደፊኡ እዩ ዝመጽእ ነይሩ። ንዑ ተጠቂሙ ክንደይ ተፋሊሱ እዩ ሰብ ክሳብ ማይን ካምፕፍ ጠቒሰልካ ነይረ። እዚ ኩሉ ናይ ጀርመን ውግእ ዝተገብረ ካልኣይ ውግእ ዓለም ዝተገብረ ሰበቡ እንታይ እዩ ነይሩ? ማይን ካምፕፍ ሓንቲ መጽሓፍ ናይ ሂትለር እያ ነይራ። ንየሁድ እያ ዝዓለመት ነይራ። በሮ ክሳብ ሕጂ ኣይንፈልጦ ኣይንጥይቆ እቲ ነገር ከነንብቦን ክንሪኦን ከለና ብሙቪ ብገለመለ ጥራሕ የስካሕክሓና ዝግበር ዝነበረ ጭካኔ፣ ካልእ ሰብኣውነት ዝሓዘለ፣ ፍቕሪ ዝነዝሕ፣ ሰላም ዘንግስ ጎስጓስ ተትገብረ ሓይሽ። እንተዘይኮነ እቲ ቀደም ግዜኡ ዝሓለፈ እቲ ክንደይ ብርሰት ዘኸተለ ኣገባብ ሒዝካ ንዕኡ ከም ብሓድሽ ህይወት ክትቦ ምድላይ እንድዒ ኣይዕወትን እዩ። ጸይቂ ጥራሕ እዩ ዝገብር። ላቲን ካብ ናትና ዝወጸ ከም ምዃኑ በብሓደ ኣብቲ ታሪኽ ናይ ፊደል ከቕርቦ እየ። ኣብ መጨረሽኡ ኣነ ዝኣምነላ እንታይ እያ? እዛ ኤርትራ ትበሃል ሃገር ናይ ኩልና እያ። ኩሉ ኤርትራዊ ከኣኒ ፍልልያትና ይትረፍ፣ ኣብ ድላይና ንፈላለይ፣ ኣብ ብዙሕ ነገራት ክንፈላለ ንኽእል ኢና። ኣብዚ ኣይንፈላለይን ኢና። እቲ ቀንዲ ብኤርትራ እምነት ዘለዎ፣ እቲ ደኺሙ ቁሩብ ናብራ ሽግር ምስ በለቶ ወይ ቁሩብ ተበሳጭዩ፣ "ኦ፣ እዚኣ ባዕላ ኣዲኣ ትፈልጥ" ኢሉ፣ "ኤርትራ ይፈልጣን እየ" ገለመለ ኢሉ ኩሉ ነገር ዝኽሕድ ሰብ እዚ ዋጋ የብሉን። እዚ ኣብ ግዜ ጸገም ምሳኻ ኣይግበሮ፣ መጋይሽትኻ ኣይግበሮ ግዜ ጸገም። እንድሕሪ ቁሩብ ማይ ጸሚኡ ይቐትለካ። ሕጂ ከምኡታት ዓይነት እዚኣቶም ንዮ በሎም። ግን እቲ ኤርትራስ እኹል ሓይሊ፣ እኹል ሰብ ኣለዋ ክከላኸለላ ዝኽእል፣ ዝኣምነላ ሰብ፣ እኹል ሰብ ኣለዋ። ሕጅስ እንድዒ ኣንጻር ኤርትራውነት ኢና ክንገጥም። ምኽንያቱ እታ ኤርትራውነት ትበሃልሲ ብሓደ ሸነኽ ኣይኮነትን ተሰኒዓ። ኩሉ እዚ እዚኣ ፈትዋ እዩ፣ እዚኣ ጸልኣ እየ፣ እዚ ዓሌት እዚ ከምዚ እዩ፣ እዚ ኣውራጃ ከምዚ እዩ፣ እዚ ሃይማኖት ከምዚ እዩ፣ ገለ በለ ትብለስ፣ እዚ እታ ኤርትራውነት ዋጋ የብሉን። ምኽንያቱ እታ ኤርትራውነት ትበሃል ነገር ኣይትፈልጦን እያ። እዚታት ሓቂ ኣይድቆስን እዩ። ስለዚ በጃኹም እዚ ሓድነት ኤርትራስ እንቃቑሖ ኣይኮነን፣ ክሳብ ክንዚ ኣይትፍርሁ ልብል ነይረ። ሕጂ እውን ኣይፈርሁን እየ ባይ ዘ ወይ። እቲ ለኽበጣ ዝግበር ዘሎ ግን ቁሩብ የናውጸና፣ ድቃስ ይኸልኣና፣ ይርብሸና። ሓቂ እዩ፣ ንርበሽ። ግን ኣብ መጨረሻ ነታ ኤርትራ ትበሃልሲ ክትህሉ ድያ ኣይትህሉን እያ ዝብል ጠርጠራ የብለይን። እንታይ ደኣ እቲ ጉዕዞና ቀሊል ክንዝኸውንሲ ተኽብድዎ ኣለኹም። እቲ ብቐሊሉ ክንፈትሖ ንኽእል ነገራትሲ ትሸናኽርዎ ኣለኹም። እቲ ብሰላም ክብጻሕ ዝኽእል ነገርሲ ደም ትዕድምሉ ኣለኹም። እሱ እየ ዝብል ዘለኹ። ጀበርቲ ኣብ ሃገርና ብጀበርቲ ዝብል ስም ኣብ ሃገርናን ህዝብናን ክዋሳእ ኣይንደልን። እዚ ኩሉ ጀበርቲ፣ ጀበርቲ፣ ጀበርቲ ትብሎ ዘለኻ ኩሉ ኣስላም እዩ። እታ ኣስላም ክትብል ስለ ዘይደሊኻ ኢኻ። እታ ኣስላም ስለ ዝኸበደትካ፣ ኦኬ፣ በዚ ገይረ ከጥቃዕ። በብሓደ እዚ፣ ዋን ባይ ዋን፣ ፒስሚል። ነዚ ዶ፣ ሓራይ ካብኣቶም ኣብቶም ሳሆ፣ ካብኣቶም ኣብቶም ዓፈር። እዚ ፍቱን እዩ፣ ዝሓለፈ ታክቲክ እዩ። ብጣዕሚ ድኹም ኣተሓሳስባ እዩ። ምኽንያቱ ንምንታይ ኢኻ ንሓደ ወገን ጥራሕ ነጺልካ ንዕኡ ክትወቕዖ ትደሊ? እንታይ ምስ ገበረካ እዩ? ነውሪ ኣይኮነን፣ ህዝቢ ሙሉእ ብሓደ ብኣልማማ ጌርካ ሄይት ስፒች ክትዝርግሕ። ሄይት ስፒች። ፍለጦ፣ እንታይ እቲ ባህሊ፣ እንታይ እቲ ዘምጸ እዩ። ግን፣ ከምዚ ኢሉ ሓደ፣ ከምዚ ኢሉ ሓደ፣ ክስቶ ከምዚ ኢሉ ተዛሪቡ፣ ገለ ከምዚ ኢሉ ተዛሪቡ። So what? ኢንተሌክቹዋሊ ግጠሞ ከምኡ እንተዘይኮነ፣ ስለምንታይ ንካልእ ሰብ ትጸርፍ? ኣነ ሕጂስ ብኣኻ ተቐይመ ማለት ነቲ ንስኻ ወገንካ ወላ ገለ መሊኻ ስለምንታይ ዝልክሞ? ጸይቂ ዝገብር ዘሎ ኢንዲቪዥዋል እንድሕር ኣሎ፣ እዝን እዝን ከምዚኣን ከምዚኣን ኢሉ ኢልካ ኣብታ ጉዳይ ነገር ትዛረብ። እንተዘይኮነ ብጸብጢ ከቕርቦ እየ፣ ብጸብጢ ከቕርቦ እየ፣ ክኽሰት እዩ። እዚ ታህዲድ እዚ እንታይ እየ? ኢንተሌክቹዋሊ ሓንቲ ዝኽሰት የብልካን። ብዘይካ እቲ ቅድሚ ሕጂ ንሰምዖ ዝነበርና፣ ሙሉእ ህይወትና ዝሰማዕናዮ፣ ኣብ ሙሉእ ታሪኽ ዋፈረሉ ዝጸንሐ ቢጎትድ ዘረባ እንተዘይኮይኑ፣ እንታይ ሓድሽ ኢኻ ክትፈጥር? ግዜ ግራኝ እንድያ። ካብኣ ክሳብ ሕጂ ዘሎ ሓሊፉ ታሪኽ እዩ። ቅድሚኡ ዘሎ ደኣ ንምንታይ ዘይተምጽእ? ቅድሚኡስ ነይሩ እንድዩ። ናይ ጉዲት ዘይተምጽእ? ምሽ ዮዲት ትበሃል ነይራ፣ ነዚ ምድሪ ሓበሻ ደንጸፈቶ። ስለምንታይ እሳ ዘይትጥቀስ? ሕጂ እቲ ፕሬጁዲስ ብጣዕሚ ብሩህ እዩ። እሞ ከኣ ንስኻ ዝነበርካዮን ትርእዮ ዝነበርካን ንምንታይ ናይ ሃይለ ስላሴ ሓንቲ መዓልቲ ክትዛረብ ሰሚዐካ ኣይፈልጥን። ናይ ደርጊ ክትዛረብ ሰሚዐካ ኣይፈልጥን። ሃይለ ስላሴ ብዝገበሮ ጸይቂ ገለመለ ኢልካ ከምዚ ናይ ቀልዓለም ምሕላፍ። ኖ፣ ሃይለ ስላሴ ዝገበሮ ሰብ ኣብሪሱ፣ ቁሸታት ኣብሪሱ፣ መሬት ኣንዲዱ። እቶም ግዳያት ናቱ ክሳብ ሕጂ ዓዶም ክምለሱ ኣይከኣሉን። ብሃዘሞ ጀሚሩ፣ ብዖና ሓሊፉ፣ ምሽ ዓርፍ እየ፣ ብቤረማ ሓሊፉ፣ ወክድባ ተኸቲሙ ድሕሪኡ እውን ደው ኣይበለን ክሳብ ሽዑ በጺሑ። እዚ ኩሉ ዘይጠቐስካስ ከምዚ ዝገበረ እንዳ ኣሕመድ ግራኝ ዶ ገለመለ ገለመለ። ኣሕመድ ግራኝ ምናልባት ንስኻ ሕጂ ብሓጎታትካ ምስ ኣሕመድ ግራኝ መጺኦም ይኾኑ። ከመይ ጌርካ ትረጋግጽ ትኽእል? You don't know። ምክንያቱ ምስ ኣሕመድ ግራኝ ዝመጹ ሰባት ኣለዉ፣ ኣብኡ ዝተረፉ ኣለዉ፣ ዝተሓዋወሱ ሰባት ኣለዉ። እዚኣ ባይ ዘ ወይ ነዚኣ ክትፈትሓልና ትኽእል እንታይ መስለኩም? እዚ ናይ DNA ዝበሃል ነገር ኣሎ። ብጣዕሚ ሃምብል እየ ኣነ ክገብራ እየ ሓደ ግዜ። እምበር ንስኻስ ሕጂ እንታይ ይፈልየካ መምህር በኹረ? እንታይ ይፈልየካ ንስኻ ካብዞም ዓረብ ናይ ስዑዲስ መልክዕካስ እንታይ ይፈልየካ? ኣፍሪቃዊ እየ በል ከም ድላይካ፣ ግን ኣፍሪቃዊ ናይጀርያ ኣይኮንካን። ናይጀርያ ኣይትመስልን ኢኻ። ንስኻ ቶም ጎረቤትካ የመን ንዖም ኢኻ ትመስል። የመኒ። ሕጅስ እዚ ሱቕ ኢልካ ይመስል ዶ ከመይ ገይሩ ይመስል? ነብራሂም ስልጣንሲ ከመይ ገይሩ እዚ ኤርትራዊ ክኸውን ብገጹስ ኣይመስልን። እንታይ ዘረባ እዩ እዚ? እዚ ሓደ ኢንተሌክቹዋል ከምኡ ክዛረብ ብጣዕሚ ዘሕፍር እዩ። ኣብራሂም ሱልጣንስ ኤርትራዊ ኣይመስልን። ኤርትራዊ እንታይ ይመስል? ብጎበዞም ከለዉ እዮም። ንመን ይመስሉ? ከመይ ኢሎም እዮም ከም ዝመስል ገጽ ከጥርዩ ክኢሎም? ስለምንታይ ከ ኤርትራ ነጻ ንክትከውን፣ ኤርትራ ንክትፍለ ይጽዕሩ ነሮም? ኣትሕት ኣቢልና፣ ኣዕሙቕ ኣቢልና ክንሓስብ ክንክእል ኣሎና። ኤርትራዊ ካብ ጫፍ ናብ ጫፍ ክድ እንታይ ዓይነት መልክዕ ናይ ኤርትራዊ? ሓደ ዓይነት ኣለና፣ ባምቡላ ከምዚ ብስታምፓ ዝወጻእና ኢና። ነናትና መልክዕ ኣለና። ሕጂ ኣነ ሪኢኻ ዓይነይ ናትካ መስል፣ ኣፍንጫይ ናይ መን መስል? እንድዒ ናይ ሓደ ካልእ ዓብዪ ኣፍንጫይ ናይዞም ካልኦት ርአዩ። ከምኡታት ኣለና። ከም ኤርትራዊ ከኣ እዚ እዩ መልክዕ ናይ ኤርትራ ንብሎ የብልናን። እቲ ንኣብነት ክበካ፣ ትማሊ ብዚ ፌስቡክ ክርኢ ነይረ። ሓደ መሓመድ እስማዒል ዝበሃል ኣሎ መንእሰይ። እዚ ወዲ ሳሆ እዩ። ንኣብነት እንታይ ኢሉ ጽሒፉ እቲ ሓደስ፣ ኣንታ እንታይ ይብል ኣሎ እዚ ሶማል ከ? እንተ ደኣ ጽቡቕ ክትገብር ደሊኻ፣ እዚ ድንቁርና ክለግስ ክትሕግዝ ኣለካ። ዝያዳ ኣብኡ ክጭጭሕ ክንገድፎ የብልናን። እዚ ምቁጽጻር ዘይብሉ ሰብ ባዕሉ እንተዘይተቆጻጸረ፣ ኣብዚ ናይ ሎሚ ግዜ ነብስኻ ባዕልኻ ሴንሱር እንተዘይገበርካ፣ ሴንሱር ዝገብር የለን። እቲ ዘረባ ስቕ ኢልካ ምብላሕ፣ ጽልኢ ምትካል ብጣዕሚ ቀሊል ኮይኑ ዘሎ፣ ካብ ቅድሚ ሕጂ ዝበርትዐ ኮይንዎ ዘሎ ግዜ ስለ ዝኾነስ፣ ኩላትና ክንጥንቀቕ ክግብኣና እዩ። ጽልእን ቅርሕንትን ናዕብን ንማንም ክጠቅም ስለ ዘይክእል፣ ካብኡ እንተተቆጠብና ይሓይሽ እንዳበልኩ ተማሒርኩም ኣለኹም።